كل خرنعات عالمن عبستفعل عليه خناتاتن كونكم اتمسكده زي ملس واقو نورقن المازن علون زبحال كالي زخبره معدنو انتلو زيتمن زخبره غزيكم هيبكم بأገልግሎት حنت حقي ወይ بحنت حقي منسري نزم حلالف منفساو مدب تكاتاتلون زلخم بروخاتن فقراتن أحواتي كاب እግዚአብሔር አቦናን ካብ ጎይታናን መድሓኒናን ኢየሱስ ክርስቶስን ጸጋን ሰላምን ምስ ኩልንትናኹም ይኹን ከመይ ቀኒኹም ለያለኹም ከመይ ከትኾኑ ለያለኹም ኣነ ብምሕረት ኣምላኽ ሰላምን ሰናይን ጥዑምን ኣለኹልኩም ከምዛ ኣነ ዘለኹውን ካብዛ ኣነ ዘለኹውን ላዕልን ሰላምን ሰናይን ክትህሉ ድማ ናይ ኩሉ እዋን ጸሎተይን ትምኒተይን እዩ እዚ ኸበርኩም ተኸታተልቲ እዛ መደብ ቅድሚ ናብቲ እዋናዊ መደብ ምሕላፈይ ነቲ ትህቡኒ ዘለኹም ርእቶታት ከየመስገንኩኹም ክሓልፍ ኣይደልን ንምልኣተይ ንጽቡቐይ እትጽሕፉን እትተግሁን እትጽዕሩን ኩልኹም ዓስብኹም ካብ እግዚአብሔር አምላኽ እስራኤል ሙሉእ ይኹን ክብለኩም ፈቱ ሕራይ እምበር ኣብ ዝሓለፈ ግዜ ብዛዕባቲ እቲ ጽሑፋት ብኸመይ ኢና ክንፈልዮ ንኽእል መንፈሳዊ ትርጉም ጥራይ ዘለዎን እናተፈጸመ ዝፍጸም ማለት ብክልቲኡ ሸነኽ ክንወስዶ ዘለናን ብኸመይ ንፈልዮ ዝብል ርኢና ነርና ማለት መንፈሳዊ ትርጉምን بفيدلاو تحسو خطري خلخان كنقبرون كننبرون زلنا كم منفساو كننبرو كم تأزاز كنقبرو زلنا بخمين فاليو زبل رينا نيرنا لومون كم مقاتلتاناتو نتي تلالوت بخمينا نفاليو زبل حذر أسوخ على مدب حزالكم بتساق أملاخ قريبا لكم دحر زحد صار مساغر موسيقى نفت ملؤ تحس تخبلكم ايترحقوا حرين بار قويت يسوس سلا تعقستكم برخبلكم كبلكم فاتو اتي صلالوت بخمي نفاليو نزبل لومي حدا نجار كافلوكم نسخة سعبينو عبزبل نجار كنمتسينا لومي انتهي مالتي سعبينو زبل نجار كنرئينا انتهي خاخت بدأ يخال زعبا سعبين كتبلون يخم كبرنا أملاخ حجي አይትረስዑ ዋኸደግማይ ጸላሎት ክንብል ከለና ስእላዊ መግለጺ ናይ ትኽመጽእ ዘለዎ ኢና ንብል ዘለና እቲ ክመጽእ ዘለዎ ኣካል ናይቲ ጸላሎት ክሳብ ዝመጽእ እቲ ክግለጽ ዘለዎ ሓቂ ናይቲ ምስሊ ክሳብ ዝግለጽ እቲ ጽሑፍ ከመይ ነይሩ እንተ ደኣ ተተግቢሩ ንጽድቂ ዝቁጸር نهيوت زخون يونيرو استبل وازيان إذا مالت إذا أكل نايت ترانوت كسب زقلة تقول كله هون تأذب دلخو أب زمن بلي كدان أب زنبر أوان إزبل دلخو حج أب زمن بلي كدان أب زنبر أوان نتي صحف نتي كم تختنا بخلق هزرد أكا كم غير كختقبر خلخا أبزان بريكيدان نتصدق يخون نيرو نهيوات يخون نيرو صعبين نسو نيرو مالتيو زي تقبرو مسيت تخون كأ موت يفرد نيرو مبونقاس يفرد نيرو إذا تصعبين نيرو إذن أبنت كباكم يما أنت خردأكم نابنت
أبز فترة معرف 17 جزرت نبونا أبراهام كم سرعة توهيبو 5 نبرة كلتنا نفلتنا كاب شوعة 14 بزر لوخ تروح بويخم نجزرت عمركيتو اتي أكال كساب زقلت تجزرت كم طلالوتي يكبر نيرو أبزون بلي كيدان كافتي استباح للوان قدم زمن بلي كيدان جميرو ولا كساب زمن بلي كيدان دحر زمن بلي كيدانون زمن بلي كيدان جزءات كساع زنبرة يكبر نيري سلمتا يكبر نيرو انتيلنا نتخيدان ملكت من انتك خون كساع معسكر كم تزلوخ كبر نيرو انتيلنا حقي نايت جزرات كساب زقلت أكل نايت جزرات كساب زمتس منفساو ترجم نايت جزرات كساب زمتس أكل نايت جزرات كلكم كلهم أكل نايت طلالات كلهم تاي مالتيو منفساو ترجم نايت صحف كساب زمتس مالتيو وي كساب زفتسم يكبر نيرو تاي مالتيو زي كانتا خنبا خلنا زردأنا زتولد زبالة تبعتاي أبسامنا معلتي علبو سقاو يجزر نيرو وي بقلل زبالة تقرينيا يخنشب نيرو كم تازلاتا جن أملاخ بمسارته بزعبا ما خنشب كزارب دليديو مسقارو قداء اللو إيو انتايلنا عيفالون انتايل أما خمو قبر نيرو تايلنا اتي أكال نايزي تلالو تزي اتي حقي نايزي مثل زي وي اتي منفساو ترقوم نايزي صحف زي كساب زقلت إينيرو حجي ازي مزاي تقبرو اتا أكال كساب زي تقلت اوان كم تي زلوو مزاي قبر انتايو مزنيرو ندحريلنا اتا زي تقزر نفسها خب ماخل هزباخت بنقوسا بقى مبنقوس خون نيرو نخيدان أملاخ ملكت زي بالكا تخون نيركا كم مرأة نايزنا أبند اتي موسى مريحوو زوات أهزبي بسر زي ما إزازو كم زفا نفلتنا زي ما إزازو خا سر زي أمانا إنيرو زي ما أمانو خا ندقو سلازي جزرة إنيرو فيهم أبي ياسو معرف حمشتة تروح بويهم نزي سلازي تعززوا يوم تفيهم أنت خاينهم زي تعززوا سلازي أمون أنت خاينهم زي أمن لب زي توهابو ندقوم سلازي جزرة لك إزي نيرو سلازي زيت جزر نفسي كم أخذ زبات بنقص مالتي اتي أكل نايت جزرات مسمته اتي منفساو ترقوم نايت جزرات مسمته مالت بجزرات كريستوس مجزار اتأرقيت سبنا تنبر مجزار نايت البوسقع وهي مخنشاب زي مخان مسمته وهي زي مخنشاب مسمته اتحق مستقلته اتحق انتايو بجزرات كريستوس أرقيت سبنا تكا مجزار قولسي معرف كلته مبل 10 حدا فقد اللوزي مسمته شعو اتي البوس قاها مجزار نصدقي نهيوت ايتقمن نتعنا كن وسانه خوين مالك يخم حجي اتي فاليو ناتو وريدو نهيوت ايتقمني كما بزمن بلي كيدان نصدق ايتقمني كما بزمن بلي كيدان جناخي نتعنا يتك سز بزي اتبزعبا جزر تتصحيفو زلو قال صلالوت كم زنبره كنفلط نخلات تصعبينو مزينا تصعبين انتاي لكم حجي ابزمن بلي كيدان جزرت نصدقي نهيوت يصعبين نيرو تدا غيركايو تدا تغزيركا نهيوت نصدقي نتخيدان أملاخ ملكة خوانا كانت نتاب زمان حدش كيدان زمان تخيدان نوع ملكة خون نيرو مفلي خون نيرو مالتيو إذا صعبين نيرو أكلنا يزي مستقلت أكلنا يتجزرت مستقلت أجنا أنت كوين حجي
ንጽድቂ ዘይጠቅም ንህይወት ዘይጠቅም ንጥዕና ግን ዝጠቅም ናብ ምዃን ወሪዱ ማለት እዩ ስለዚ በዚ ጽላሎት ምዃኑ ንፈልጦ ሕጂ ከምቲ ክነንብቦ ከለና ዝርዳእና ምግባሩ ኣድላይነት ዘይብሉ ኮይኑ ተሪፉሎ ማለት እዩ ንጽድቅስ ኣድላይነት ዘይብሉ ንህይወትስ ኣድላይነት ዘይብሉ ኮይኑ ተሪፉሎ ካልእ ኣብነት እንታይ ሂበኩምን ነዚ ዝብለኩም ዘለኹ ዝያዳ ግሉፅ ገብሮ እዩ እቲ ኣብ ዘፀኣት መበል 12 ምዕራፍ ዘሎ ደቂ እስራኤል ዛጊት ዝገብርዎ ዘለዉ ፋሲካ እዚ ፋሲካ እዚ ኣብ ዘመን ብሉይ ኪዳን በብዓመቱ ኣብ ኣቢብ ኣብ ወርሒ ኣቢብ ተቐዳማይት ወርሒ ናይ ኣይሁዳውያን ማለት እዩ ብመበል 14 መዓልቲ ክመስል ከሎ ከምቲ ካብ ምድሪ ግብፂ ክወፁ ከሎ ዝገበርዎ እዚ ዓይነቱ ከምኡ ገይሮም ገብርዎ ነይሮም ዓመት ኣካል ናይዚ ክሳብ ዘይተገልፀ ናይቲ ዘብዕልዎ ዘሎ ፋሲካ ኣካሉ መን እዩ ክርስቶስ እዩ ክርስቶስ ገንሸል ፋሲካ ኮይኑ ክሳብ ዘይተገልፀ እዋን ወይ እዚ ብናይ ፋሲካ በዓል ዝተጻሕፈ ጽሑፍ ኣብ ክርስቶስ ፍጻመ ክሳብ ዘይረኸበ እዋን ከምቲ ተጽሒፍዎ ዘሎ ከምቲ ክነንብቦ ከለና ዝረዳእና እዚ ዓይነቱ ክግበር ነይርዎ እቲ ዘይገብሮ ነዚ ካብ ማእኸል ህዝቡ ይብንቆስ ነይሩ ከም ሳዕቤኑ ነቲ ዝገብሮ ከዓ ኣብቲ ዘመን ኣብ ዘመን ብሉይ ኪዳን እንታይ ይኸውን ነይሩ ንህይወት ንምናሕ ዕድመ ንጽድቂ ይጠቅም ነይሩ ካብቲ ንምብዓል ፋሲካ ኣመልኪቱ ዝተዋህበ ስርዓት ሓንቲ ምስ እትጎድል ኣብነት በቲ ፋሲካ ዝበልዕሉ እዋን ማይ ቢሖቅ ካብ ስፍራኦም ከውፅኡ ተነጊርዎም ነይሩ እዚኣ ረሲዖማ ማይ ቢሖቅ እንዳሃለዎም ምስ ዝበልዑ ወይ ምስ ዘብዕሉ እታ ከምኡ ትገብር ነብሲ ካብ ማእኸል ህዝባ ክትብንቆስ ትእዛዝ ኣምላኽ ነይሩ እዚ ዝብል ዘለኹ ሕጂ እሞ እዚ ክሳብ ሕጂ ኣይሁዳውያን ገብርዎ ድዮም እንተኢልና እወይ ገብርዎ ሕጂ እሞ ከም ኣብ ዘመን ብሉይ ኪዳን ዚ ዓይነቱ ንጽድቂ ንህይወት ንምናሕ ዕድመ ይጠቕሞም ኣሎ ዶ እንተኢልና ኣይጠቕሞምን እዩ ዘሎ መንፈሳዊ ህይወት ኣምፂሎም ዶ ተኢልና ኣይምፅኣሎምን ስለምንታይ ሕጂ ከም ኣብ ዘመን ብሉይ ኪዳን ዝዓይነቱ ዘይኮነስ ከምቲ ኣካልነቱ ከምቲ ሓቁ ከምኡ ክንበር ኣብ ዝግብኦ ዘመን ስለ ዘሎና እዚ ማለት ድሕርቲ ክርስቶስ ገንሸል ፋሲካ ኮይኑ ምምፅኡ ገንሸል ፋሲካና ኮይኑ ምስዋኡ ድሕሪኡ እዚ ኣብ ዘፀኣት ምዕራፍ 12 ተጽሒፉ ዘሎ ኣብ ዘዳግም ምዕራፍ 16 እንደገና ተጽሒፉ ዘሎ ምብዓል ፋሲካን ሕጋጋቱን ኣድላይነት ዘይብሉ ኮይኑ ተሪፉ እዩ እዚ እሞ ከዓ ሕጂ ከም ኣብ ዘመን ብሉይ ኪዳን ዝዓይነቱ ምግባሩ እውን ንስጋኻ ንጥዕና ዝጠቕሞ የብሉን ግዝረስ እኳ ንጥዕና ጠቅም ኢልናዮ እዚ ግን ዋላ ንስጋኻ ንጥዕና እውን ዝጠቕሞ የብሉ ጠቕሊሉ እዚ ሕጂ ከም ኣብ ዘመን ብሉይ ኪዳን ዝግበር ዝነበረ ንኣምልኾ ግምት እቲኻ ምስ ዝግበር ኣካልነቱ ምስ ተገልፀ ምስ ዝግበር ብኡኡ ዝምለኽ እንተሎ ሰይጣን ጥራይ ዝኸውን ሪኹም እዚ ሳዕቤና ሕጂ ከም ኣብ ዘመን ብሉይ ኪዳን ጌርካ እንተዳ ሕጂ ክትገብሮ ኮንካ ብኡ ዝምለኽ ከም ንኣምልኾ ጌርካ ማለት እዩ ከም ሽዑ ንኣምልኾ ዝገብሮ ከምኡ ክትገብሮ ሕጂ ከምቲ ንሽዑ ትእዛዝ ኣምላኽ ኢሎም ዝገብሮ ሕጂ ትእዛዝ ኣምላኽ ኢልካ ምግባር ሕጂ በዚ ዝኸብር ተሎ በዚ ዝሳሰን ተሎ ዲያብሎስ ጥራይ እዚ ሳዕቤኑ እዚ እቲ ዝብሎ ዘለኹ ብሩኻተይ ካብኡ ቅፅል ኣቢልና ሕጂ እውን ገለ ኣብነት ተሂበኩም ብናይ መስዋዕቲ ምስጋና
ዝተጻሕፈ ጽሑፍ ኣብ ዘሌዋውያን ምዕራፍ 3 ነብቢና ብናይ መስዋዕቲ ምስጋና ክንነብብ ከለና እቲ መስዋዕቲ ምስጋና ክቐርብ እንከሎ በብሓድሽ ቅጫ ብዘይ መጠፀ ቅጫ ማይ ቢሕቁ ብዘይ ኣተወ ቅጫ ክግበር ካብ ብኹዕ ከይግበር ትእዛዝ ነይሩ ንኣብነት እዚ ጽላሎት እዩ ነይሩ ናብቲ ሓቂ ክንመጽእ ከለና ናብቲ ኣብ ዘመን ብሉይ ኪዳን ከምቲ ዘሎ ክትገብሩ ከለኻ ከም ተጽሒፉ ዘሎ ክትገብሩ ከለኻ ምስጋና ካብ ቅድሚ ኣምላኽ ቅቡል ንህይወትካ ዝጠቅም ንጽድቂ ዝኸውን ነይሩ ኣብ ዘመን ኣካል ናይ ምስተገልጸ እቲ ሓቀኛ ኣምልኾ ከመይ ክኸውን ከም ዘለዎ እቲ ሓቂ ብክርስቶስ ምስተገልጸ ግና ብዛዕባ መንፈሳዊ መስዋዕቲ ምስጋና እዩ ዝዛረብ ዘሎ ማለት እዩ ሕጂ ናይ ሳልስ ክኸውን የብሉን ብኹዕ ክኸውን የብሉን ማለት ንኣምላኽ ኩሉ ግዜ ሓድሽ ምስጋና ክተመስግኖ ህያው ምስጋና ክተመስግኖ ከም ዘለካ እዩ ዝዛረብ ዘሎ ግርም ብኹዕ ወዲ ብኹዕ ዘይምብላዕካ ሕጂ ዘይምቕራብካ ሕጂ ጠቅም ዶ እወ ንጥዕና ጠቅም ንጽድቂ ግን ኣይኮነን እዚ እቲ ሳዕቤኑ ዝብለኩም ዘለኹ ብሩኻት ሕጂ በቲ ሳዕቤን ትፈልጦ ኢኻ ጽላሎት ኣየና እዩ ንዝብል በቲ ሳዕቤኑ ክትፈልጦ ትኽእል ኢኻ ዝብለኩም ዘለኹ ነዚ እዩ ግርም ክብርን ኣምላኽ ካብዚ ሕልፍ ኢልና ገለ ኣብነት እንተሂበኩምን ሕጂ እውን ኣጸቢቑ ክርዳእኩም እዩ ዕብራውያን ምዕራፍ 9 ክንርኢ ከለና ኣብቲ ጥቕሲ 1 እቲ ቀዳማይ ኪዳን ንኣገልግሎት እግዚኣብሔርን ንምድራዊ መቕደስን ዝኸውን ስርዓት ነይርዎ ምስ በለ ሽዑ ቀዳማይ ድንኳን ከመይ ከም ዝኾነ ድንኳን ምረኻብ ቅድስቲ ቅዱሳን ከመይ ከም ዝኾነ ዘርዚሩ እዚ ሕጂ ኢሉ በብናቱ ክንዛረበሉ ዘይኮነልና እዩ ሕጂ ኣብዚ ክትርዳእኩም ደልየ ዘለኹ እንታይ እዩ እቲ ኣካል ዝብሎ ዘለኹ ኣነ እንታይ እዩ እንድሕር ኢልኩምኒ እቲ በብናቱ እንተድዛረበሉ ዘሎ እቲ በብናቱ ክዝረብ ዝከኣል እቲ በብናቱ ክዝረብ ዝከኣል መንፈሳዊ ትሕዝቶ መንፈሳዊ ትርጉም ንስዩ እቲ ኣካል ዝብሎ ዘለኹ ኣነ ንስዩ እቲ ሓቂ ዝብለኩም ዘለኹ እቲ ጽላሎት ከኣይና እዩ ኣብ ምትርጓሙ ከይበጻሕካ ከምቲ ከተንብቦ ከለኻ ዝርዳእካ ዝዓይነቱ በቃ ከምቲ ኣብ ዘመን ብሉይ ኪዳን ተኺሎሞ ዝነበሩ ድንኳን ከም ኢልዎም ጎይታ ከም ገይሮም ሰሪሖም ማታ ድንኳን እዚኣ ዝተሰሪሓ ነይራ ማቴርያሊ በቃ ብጨርቅን ብኣዋርቅን ብብሩርን ከከም ኣድላይነቱ ብኩሉ ዝተሰሪሓ ነይራ ሕጂ ከምኡ ጌርካ ምስራሓ ኣብ ዘመን ሓድሽ ኪዳን ኣይድልን እዩ ምክንያቱ ሕጂ ኣገልግሎት እግዚኣብሔር እንታይ ከም ዝመስል መንፈሳዊ ትርጉም ሕጂ እቲ ኣገልግሎት ከመይ ክኸውን ከም ዘለዎ እቲ መንፈሳዊ ኣገልግሎት ከመይ ክኸውን ከም ዘለዎ ምርካቡ ዳዩ ኣገዳሲ እምበር ሓሳብ ናይቲ ኣቃውማ ናይቲ ድንኳን እንታይ እቲ መልእኽቱ እንታይ እቲ መንፈሳዊ ትሕዝትኡ ንሱ ምንባሩ ኣገዳሲ እምበር ከምቲ ክተንብቦ ከለኻ ዝርዳእካ ከምቲ ኣብ ዘመን ብሉይ ኪዳን ሰሪሖሞ ዝነበሩ ከምኡ ጌርካ ምስራሓ ነታ ድንኳን ኣይኮነን ሕጂ ትዘድሊ ሕጂ ከምኡ ጌርካ ምስራሓ እንታይ ይጠቅም ተይልና ወግዒ ባህሊ ሃይማኖታውነት ጥራይ ክኸውን ይኽእል እምበር ንመንፈሳዊ ህይወት ዋላ ሓደ ረብሓ የብሉን ሕጂ ንመንፈሳዊ ህይወት ረብሓ ግን ወይ መንፈሳዊ ህይወት ዝፈጥር መንፈሳዊ ህይወት ዘለካ ድማ ነዚ መንፈሳዊ ህይወትካ ዘበርኽ ግን እቲ መንፈሳዊ ትርጉም ናይቲ ድንኳን ምርኻብ ተቅድስተ ቅዱሳን ክትርድኦ ከለኻ እዩ ተረዲኻ ክትነብሮ ከለኻ እዩ
أبو إبراهيم تزبلوا زلوا زيادة من تخرج داكم ما عرفت شعت فقر 10 دحرينا إزي مس مبالعن مستتاتن بب عينتو محتابن إذا زمن مقنع كسع زبتصح سقاوي سرعات تراي إيو زبولو انت مالتي سقاوي سرعات تراي مالت منفساونت زي بلو بسقا سرعو كقبركا خيل صبوق سنة مرات سهانت كون تخيل منفساوي هيوات قن يبلو نابنت ازي مس مبالعن الوزلو اتي مبالعن تايو نحريلنا كم أبنت شخون استسنتقة صفرو شخون استمقلة صفرو استسنتقة موكسع زملس بلعو يلوهم عبزلوين معرف 11 عبز داقم معرف 14 كم أبنت يلوهم اللوزي كبرن أملاح اتي مستيتاتن إلوام زلو دما اتي باب عينتو زقربو زساتيو زنورو ويني أبقى جزيو مالتيو إزي كمون اتي باب عينتو مسوقات مستا زنبرا خم مسوقات مستا ونزقرب زنبرا اتي مبالع زبال مسوقات بالعتا وهيلو زقرب زنبرا كل زي اتي زمن مقنع كسع زبتصح مالت اتي زمن حق كساب زمتص اتي زمن اكال كساب زمتص ينيرو زمن اكال زمن حق مس مصغنا كم خمت زلو خمت ابزم بريكان زغبر زنبر غير كمغبارو نسغاو سرعات راي يتقم سلاذ بزنتاي نفلط علينا صلالوت كم زنبره وي صلالوت كم زخونه از بنا كم زمركته صحفات صلالوت كم زخونه نغنزب علينا مالت ازيوم بار باتي سعبينو دما عيناي صلالوتاو صحفيو علينا زي بلو خوين صرفه كم تزلو متغبار علينا زي بلو خوين صرفه كم منفساونت تراي كنبر زلوو كنفلين خلينا زبلكم زلو كابي كافتي كتاغو كحجون كتغبرون كم تزاز كتغبرون كم منفساو حسابو كتنبرون زلكا صحف كاوينا كنفلي هيجي سازي اتي كل بنايت ازازاتن فردتاتن زلو كاب تن 10 ازازات جميركا كيد زصات معرف اسرا زصات معرف اسران حدن زصات معرف اسران كلتن زصات معرف اسران سلستن زلو بناي فردتاتن ازازاتن تصحيفو زلو كل زحجي اتي 75 مئتاونا يزي انت تكبر كايو نصدق زخون كم تأزاز منفسه حسابو ترديخ أنت نبر كايدما نهيوت زخون منفسه نتكا زخون إيو كل اتي بناي بعالاتن بناي دنكوانن بناي اتم كهناتن أغرغلتهمن سرعتاتهمن بناي بعالاتن بناي حمامات منصحاتن مفواساتن إذا عينتو زلو كله خا صلالوت كوينو حجي ات منفساو ترغمو طراي زغدسنا ايو إذا كل زي كم تزلو حجي تقولون تفتنكا غلغليو نسغاوت الناس تقم خون غلغليو خا ولا نسغاوت الناس تقم زي بلو فاليولس ترغم داي بلو يخون أبصعبين مالتي أيتوسخ أيتنكي إذا مالت بخل أزراربا أتي إذا أنت تجيروس نحلفتو ترايو إلو هارا بقولوس زي تزاربولو تراي يخون على مالتي أقول زي ما عرف كنت تايلنا نيرو كاب فار عسرا كسا فار عسران كلتن كاب مهرق الأنت إذا علم زيا مس كريستوس أنت مويتكم سي ويمويتكم انت خونكم سي كميلهم دقايهم أبز عالم كم زلخم سي عايت حز عايت تعام عايت تنكي إنه أولو حقاقات
ዝሕገልኩም ዘለዉ እዚ ኩሉ እንተ ተገይሩስ ንሕልፈት እዩ እንታይ ማለት እዩ ኣብ ህይወትኩም ዘምፅኦ ለውጢ የብሉን በቃ ሕብሪ ኣምልኾ ዘለኩም ኢኹም ክገብረኩም ካብ ሓሊፉ ግን ኣብ ህይወትኩም ዘምፅኦ ለውጥስ የለን እዩ ዝብሎም ዘሎ እዚ ዶ ደይዚ ብሩኻተይ ከምቲ ኣብ ዘመን ብሉይ ኪዳን ዝግበር ዝነበረ እዚ ዓይነቱ ጌርካ ሕጂ ታቦት ኣምፂኻ ከም ናይ ሰሎሞን መቕደስ ሃኒፅካ ምምላኽን ምግባርን ንሕብረተሰብና መንፈሳዊ ህይወት ፈጢሩሉ ድዩ ህይወት ኣምፂኡ ድዩ ብመልክዕ ኣምላኽ ክትከውን ገይሩካ ኣሎ ድዩ ገይርዎ ኣሎ ድዩ ነቲ ህዝቢ ገይርዎ ኮይኑ ንመን ደኣኹም ወንጌል ክትሰብክሉ ሞ ትደልዩ ዘለኹም ስለምንታይ ደኣ ወንጌል ክትሰብክሉ ደልዩ ኣለኹም ስለዚ ለውጢ ኣምፅኣሉ ስለ ዘሎ ነቲ ህዝቢ እዩ ኣይሁድ ከምቲ ኣብ ዘመን ብሉይ ኪዳን ዝግበር ገይሮም ሎምን ፋሲካ ኣቢብ ብዝመፆ ይገብርዎ ኣለዉ ኣብ ህይወቶም ለውጢ ኣምፂሎም ኣሎ ድዩ ከምቲ ጎይታና የሱስ ዝበሎ እባ ደኣ እቲ ርኩስ መንፈስ 7 ዕፅፊ ካብቲ ዝነበሩ ኮይኑ ኣትይዎም ኣሎ እምበር ከምዚ ሎሚ ንሪኦ ዘለና ኣብ ዓለም ደረጃ እኳ በቲ ፖለቲካዊ መዳይ ስር ኩሉ ክፍኣት ንዓለም ጠንቂ ክፍኣት ኮይኖም ኣለዉ እዚ እዩ እቲ እንሪኦ ስለዚ ነቲ ፅላሎት ከምቲ ዘለዎ ሕጂ ኣብ ዘመን ሓቂ ኣብ ዘመን ኣካል ከምቲ ዘለዎ ምግባሩ መንፈሳዊ ህይወት ኣይፈጠረሎምን ስለዚ በዚ ንፈልጦ ሕጂ እዚ እቲ ፅላሎታዊ ፅሑፋት ምዃኑ ፅላሎታዊ ትሕዝቶ ዘለዎ ፅሑፋት ምዃኑ በቲ ሳዕበይ ንኽብለኩም ከለኹ እዚ እዩ ስለዚ ሕጂ ብናይ ነፍሲ ወከፍ እቲ ፅላሎት እንታይ እዩ ሞት መንፈሳዊ ትርጉሙ እንታይ እዩ ሞት መንፈሳዊ መልእኽቱ ኣብ ገግዚኡ ከከም ኣድላይነቱ መንፈስ ቅዱስ ከከምቲ ዘምፅኦ ክንመሃሮ ኢና ጥራይ ሕጂ ንኽትፈልይዎ መፍለይ ክኾነኩም ኢለ ጥራይ ዝነግረኩም ዘለኹ ስለዚ ደግሞ ኣለኹ እቲ ብናይ ፍርታትን ሕጋጋትን ትእዛዛትን ተፅሒፉ ዘሎ ኣብ ኩሉ ኣብ ዘዳግሙ እንተኸይድና ካብ ምዕራፍ 20 ክሳብ ምዕራፍ 25 26 ክሳብ ምዕራፍ 27 ኪድ ንኺድ ካብኡን ተደጊሙ ዘሎ ማለት እዩ ኣብ ዘፃት ዘሎ ብናይ ትእዛዛትን ፍርታትን ሕጋጋትን ዘሎ ኣብ ዘለዋውያን ከምኡ ዘሎ እዚ ኩሉ እዚ ሕጂ ክንገብሮ ዘለና እዩ ከም ትእዛዛት ክንነብሮ ዘለና እዩ ከም መንፈሳዊ ትርጉሙ እንተ እቲ ናይ ፅላሎታዊ ትሕዝቶ ዘለዎም ፅሑፋት እሳቶም ከዓ ነጊረኩም ኣለኹ ብናይ መቕደስን ብናይ ኣሰራርሓት ድንኳንን ንዋታቱን ኣቃውሙኡን ካህናትን ስርዓታቶምን ኣገልግሎቶምን በዓላትን እቲ በብዓይነቱ መስዋዕትታትን መባልዕን መስተታትን በብዓይነቱ መሕፃባትን እቲ ካብ ተፈላለየ ሕማማት ምንፃህን ብናይ ምንፃህን ዘሎ ኩሉ ሰበይቲ ካብ ግዜ ፃግዳ ምንፃሃ ምስ ወለደት ጓል እንተወለደት ዘሎ ናይ ግዜ ገደብ ምንፃሃ ወዲ እንተወለደት ዘሎ ናይ ግዜ ገደብ ፍልልይ ምንፃሃ ኩሉ ንዝመስልን ከዓ ሕጂ ኩሉ እዚ መንፈሳዊ ትርጉሙ እዩ እቲ ዘገድስ ምክንያቱ ከምቲ ዘለዎ ምግባር ንህይወት ንፅድቂ ሳዕቤን የብሉን ዳዓበስ የብሉን እዚ እቲ ክርዳኣና ዘለዎ ብሩኻተይ ከም ዝበልኮ ግና ከምቲ ኣብ ዕብራውያን ተፃሒፉ ዘሎ ነዚ ሕጂ በብናቱ ክንዛረበሉ ዘይኮነልና እዩ ዝበሎ እዚ ኩሉ እዚ ፅላሎታዊ ትሕዝቶ ዘለዎ በብናቱ ዘሎ መንፈሳዊ ትሕዝትኡ ኸ እንታይ እዩ ንዝብል ግን ከከም ኣድላይነቱ ኣብ ገግዚኡ መንፈስ ቅዱስ ከከም ዝሃበና ክንምገቦ ኢና ብኡ ድማ መንፈሳውነትና ክህነፅን ክብርኽን እዩ ተባረኹለይ
ኣብ ዝቕፅል እዋን ነዚ ሒዝና ፀናሕና እምብዛ ጻድቕ ዘይምዃን ንርእስኻ እምብዛ ጠቢብ ዘይምግባር ዝብል ምስ ጀመርና ኢና ንኸይድ ፀኒሕና ዘለና እሞ ኣብ መወዳእታ ነዚኣ መጠቓለሊ ክንገብረላ ኢና ከም ፍቓዱ ብድሕሪኡ ንልደት ብዝምልከት ቅንያት ልደት በዓል ልደት ተባሂሉ ዝፅምበል ናቱ ቅንያት ስለ ዝኾነ ንዑ ኣመልኪትና ከዓ መንፈሳዊ መደባት ብፀጋ ኣምላኽ ክነቐርብ ኢና ኣብ ትመፅእ ቀዳመይቲ መዓልቲ ሰሙን ብተመሳሳሊ ትሕዝቶ ክሳብ ንራኸብ ሰላም ኣምላኽ ምስ ኩላትና ይኹን